ኦሌ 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 ኦሌ፣ ኤሪትሪያ ኤሪትሪያ። ኦሌ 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 ኦሌ፣ ኣለናልኪ ኤሪትሪያ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ድሕሪ ወርሒ ሚያዝያ ካብ ውድድራት ብሽክለታ ርሒቑ ዝጸንሐ ኣባል NSN ኤርትራዊ ቢንያም ግርማይ፣ ሰንበት 7 ሰነ ኣብ ሃገረ ቤልጁም ንመበል 106 ግዜኡ ኣብ ዝካየድ ናይ ሓደ መዓልቲ ናይ ክላሲክ ውድድር ብራስለስ ሳይክሊንግ ክላሲክ ክሳተፍ እዩ። ቢንያም ንመወዳእታ ግዜ ኣብቲ ብዓወት ኣባል ቲም ቪዝማ ዎንት ቫን ኣርት ዝተዛዘመ ፓሪስ ሩቤ ተሳቲፉ ውድድሩ ድሕሪ ምቁራጽ እዩ ጽባሕ ሰንበት ንፈለማ ግዜ ናብ ውድድር ክምለስ። ኣብዚ ናይ ውድድር ዓመት 22 መዓልታት ኣብ ውድድራት ዝተጸምደ ቢንያም ግርማይ ዛጊት ክልተ ናይ መድረኽ ዓወታት ኣመዝጊቡ ኣሎ። ቀዳመይቲ ዓወቱ ናይዚ ኮኾብ ኣብ ቀዳመይቲ ውድድሩ ናይዚ ዓመት ብ4 ለካቲት ኣብ ዝነበረት ቀዳመይቲ መድረኽ ቮልታ ኮሚኒታ ቫለንሻና ኣብ ቀዳመይቲ መድረኽ ዝተዓወታ ክትከውን እንከላ፣ እታ ካልኣይቲ ድማ 15 ለካቲት ኣብ ናይ ሓደ መዓልቲ ውድድር ክላሲክ ዴ ኣልሜርያ ዝመጸት እያ። ብሓፈሻ ቢንያም ግርማይ ኣብዚ ዓመት ካብ ዘካየዶም 22 ናይ ውድድር መዓልትታት ሽዱሽተ ግዜ ምስ ቀዳሞት 10 ብምዃን ውድድር ፈጺሙ። ኣብዞም 22 ናይ ውድድር መዓልትታት 3607 ኪሎ ሜተር ክዝውር እንከሎ፣ 610 ናይ UCI ነጥቢ ድማ ኣኪቡ። ቢንያም ግርማይ ኣብዚ ውድድር ንራብዓይ ግዜኡ ክሳተፍ እዩ። ቅድሚ ሕጂ ኣብዚ ውድድር ሒዝዎ ዝወደአ ደረጃ ምስ እንዕዘብ፣ ዝሓለፈ ዓመት መበል 20፣ ኣብ 2024 ካልኣይ፣ ኣብ 2023 ድማ ራብዓይ ተርታ ሒዙ ውድድሩ ዛዚሙ ምንባሩ ዝዝከር እዩ። ዝሓለፈ ዓመት ቤልጁማዊ ኣባል ሶዳል ኩክስቴፕ ቲም ሜርለር ነዚ ውድድር ተዓዊቱሉ ምንባሩ ዝፍለጥ እዩ። ኣብ ናይ ሎሚ ዓመት ብራስለስ ሳይክሊንግ ክላሲክ ካብ ቢንያም ግርማይ ብተወሳኺ ከም ቤልጁማዊ ጆርዲ ሚዩስ፣ ኖርዌጃውያን ዮናስ ኣብርሃምሰንን ሶረን ዋረንስ ጆልድን፣ ኒውዚላንዳዊ ላውረንስ ፒቸ፣ ኣሜሪካዊ ራይሊ ሻሃን፣ ፈረንሳውያን ኣንቶኒ ቱርጊስን ፖል ፌኖትን ዝኣመሰሉ ተቐዳደምቲ ክሳተፉ እዮም። ንዝሓለፉ ሓሙሽተ መዓልታት ኣብ ምክያድ ዝጸንሐ ሎሚ ዓመት ንመበል 47 ግዜ ዝተኻየደ ኢትያስ ቱር ደ ዋሎነ ዓርቢ 5 ሰነ ብሓምሻይ መድረኹ መጋረጅኡ ዓጽዩ። ኣብዛ ናይ መወዳእታ መድረኽ ድማ ተቐዳደምቲ 176.5 ኪሎ ሜተር ዝርሕቐታ ውድድር እዮም ሸፊኖም። ኣብ መወዳእታ ኣባል ሞደርን ኣድቬንቸር ኒውዚላንዳዊ ቤን ኦሊቨር ንውድድሩ ብ4 ሰዓትን 8 ደቂቕን 44 ካልኢትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። ኣባል ቫን ሬይዘል ፈረንሳዊ ኪልያን ቲዮትን ኣባል ሎቶ ኢንተርማርሸ ቤልጅማዊ ኣርናውድ ደሊን ብተመሳሳሊ ግዜ ካልኣይን ሳልሳይን ተርታ ሒዞም። ኣብዚ ውድድር ኣብ ምስታፍ ዝርከቡ ኤርትራውያን ተቐዳደምቲ ኣብዛ ናይ መወዳእታ መድረኽ ዝሓዝዎ ደረጃ ምስ እንዕዘብ፣ ኣባል ባይክ ኤድ ዩኤል ሃብተኣብ ብደቂቕን 7 ካልኢትን ድሒሩ መበል 22፣ ኣባል ሞቪስታር ናትናኤል ተስፋጽዮን መበል 55 ብ19 ደቂቕን 15 ካልኢትን ድሒሮም፣ ኣባላት ባይክ ኤድ ናሆም ኤፍሬም መበል 70፣ ኤቨን የማነ ድማ መበል 71 ተርታ ሒዞም። ዕዉት ሓምሻይ መድረኽ ኒውዚላንዳዊ ቤን ኦሊቨር ዕዉት ኢትያስ ቱር ደ ዋሎን 2026 ኮይኑ ተዓዊቱ። ኣሜሪካዊ ኣባል NSN ራይሊ ሻሃን ብክልተ ካልኢት ድሒሩ ካልኣይ፣ ኣባል ሎቶ ኢንተርማርሸ ኣርናውድ ደሊ ብሓሙሽተ ካልኢት ድሒሩ ሳልሳይ ተርታ ብምሓዝ ኣብ ፖድየም ደይቦም። ናትናኤል ተስፋጽዮን ብደቂቕን ኣርባዕተ ካልኢትን ድሒሩ መበል 19፣ ዮኤል ሃብተኣብ ብ21 ደቂቕን 28 ካልኢትን ድሒሩ መበል 58፣ ናሆም ኤፍሬም ብ25 ደቂቕን 52 ካልኢትን ድሒሩ መበል 64፣ ኤቨን የማነ ብ38 ደቂቕን 43 ካልኢትን ድሒሩ መበል 72 ተርታ ሒዞም ውድድሮም ፈጺሞም። ብነጥቢ ዕዉት ናይዚ ውድድር ቤን ኦሊቨር ብ75 ነጥቢ ቀዳማይ ኮይኑ ተዓዊቱ። ኣርናውድ ደሊ ብ46 ነጥቢ ካልኣይ፣ ጀርመናዊ ኪም ሃይዳክ ድማ ብ38 ነጥቢ ሳልሳይ ተርታ ሒዙ። ብሪጣንያዊ ጆርጅ ውድ ብ74 ነጥቢ ዕዉት ኣንበሳ ዓቐብ ኢትያስ ቱር ደ ዋሎን ኮይኑ። ኒውዚላንዳዊ ኣባል ሬድ ቡል ቦራ ላውረንስ ፒቸ ድማ ዕዉት ብሉጽ መንእሰይ ናይዚ ውድድር ኮይኑ። ኣብ ማልያ ብሉጽ መንእሰይ ዩኤል ሃብተኣብ መበል 14፣ ናሆም ኤፍሬም መበል 18፣ ኤቨን የማነ ድማ መበል 22 ተርታ ሒዞም። ብጋንታ ጃይኮ ኣልኡላ ቀዳመይቲ ኮይና ተዓዊታ። ናይ ናትናኤል ተስፋጽዮን ሞቪስታር ብደቂቕን 23 ካልኢትን ድሒራ ሳልሰይቲ፣ ባይክ ኤድ ድማ ብ39 ደቃይቕ ድሒራ መበል 14 ተርታ ሒዛ ውድድራ ፈጺማ። ብማሕበር ፕሮፌሽናላት ተጻወትቲ ኩዕሶ እግሪ ዝዕደል ሽልማት PFA ናይዚ ዓመት ብሉጽ ተጻዋታይ ንምሕራይ ሽዱሽተ ተጻወቲ ብሕጹይነት ኣቕሪቡ። እዞም ንሽልማት PFA ተሓጽዮም ዘለዉ ሽዱሽተ ተጻወቲ ዴቪድ ራያ፣ ጋብርኤል ማጋላስን ዴክላን ራይስን ካብ ኣርሰናል፣ ብሩኖ ፈርናንደዝ ካብ ማንቸስተር ዩናይትድ ከምኡውን ኤርሊንግ ሃላንድ፣ ሪያን ቸርክን ካብ ማንቸስተር ሲቲ እዮም። ብሉጽ ናይ ጸወታ ግዜ ዘሕለፈ ሓላው ርዱዳት ኣርሰናል ዴቪድ ራያ፣ ክለቡ ድሕሪ 22 ዓመታት ንፈለማ ግዜ ጽዋእ ፕሪምየር ሊግ ክተልዕል ኣብ ርእሲ ዘርኣዮ ብሉጽ ብቕዓት ኣብ 19 ግጥማት ልዳቱ ዓቂቡ ክወጽእ ብምኽኣሉ ንሳልሳይ ግዜኡ ብተኸታታሊ ንሽልማት ወርቂ ጓንቲ ምዕታሩ ዝፍለጥ እዩ። ኣብ ወርሒ ታሕሳስ ኣብ ግጥም ኣንጻር ብራይተን ንዘድሓና ናይ ሚንተ ፈተነ እውን ዝበለጸት ምድሓን ናይቲ ወርሒ ተባሂላ ተሸሊማ እያ። ጋብርኤል ማጋላስ ዳሕረዋይ መስመር ምክልኻል ኣርሰናል ዝወሓደ ሸቶ ተቖጺርዎ ጽዋእ ከልዕል ልዑል ግደ ዝነበሮ ተጻዋታይ እዩ። ጋብርኤል 23 ኢንተርሰፕሽን ከምኡውን 34 ብሎክ ብምግባር ሓደ ካብ ድሙቕ ናይ ጸወታ ግዜ ዘሕለፉ ኣባላት መድፍዐኛታት እዩ። ብዘይካዚ ጋብርኤል ኣብ ግጥም ኣንጻር ኣስቶን ቪላን ቦርንማውዝን ከምኡውን ኣንጻር ኒውካስል ኣብ 97 ደቂቕ መዕወቲት ሸቶ ምምዝጋቡ ኣይርሳዕን። ዴክላን ራይስ እውን ሓደ ካብቶም ኣብ ምዕታር ዋንጫ ኣርሰናል ዓቢ ግደ ዝነበሮም ተጻወቲ እዩ። ኣብ ዝተፈላለዩ ቦታታት እናተጻወተ ዋሕስ ኣርሰናል ክኸውን ዝኸኣለ ራይስ ሓሙሽተ ሸቶ ከመዝግብ እንከሎ ትሽዓተ ድማ ናይ ሸቶ ቅርባት ገይሩ። ብዘይካዚ ራይስ ንድሕሪት ተመሊሱ ንመስመር ምክልኻል ክለቡ ኣብ ምሕጋዝን እታ ጋንታ ብመንገዲ ሴት ፒስስ ብቁጽሪ ብርክት ዝበሎ ሸቶ ከተመዝግብ ቀንዲ ሓላፍነት ዝወሰደ ኣከፋፋሊ እዩ። ኣጥቃዓይ ማንቸስተር ሲቲ ኤርሊንግ ሃላንድ ኣብ 4 ዓመታት ኣብቲ ሊግ ኣብ ጸንሓሉ ኣብ ሰለስተ ኣጋጣሚታት ንሽልማት ብሉጽ ኣመዝጋቢ ሸቶ ናይቲ ሊግ ክዓትር ዝበቕዐ ተጻዋታይ እዩ። ሃላንድ ኣብዚ ናይ ውድድር ዓመት ካብ 35 ናይ ሊግ ግጥማት 27 ሸቶ ምምዝጋቡ ዝፍለጥ እዩ። ብዘይካዚ ሃላንድ ካብ ፕሪምየር ሊግ ወጻኢ ኣብ ግጥም ሻምፒዮንስ ሊግ ኤውሮጳ ሸሞንተ ሸቶ፣ ሰለስተ ሸቶ ኣብ FA ካፕ ከመዝግብ እንከሎ ኣብ ኩሉ ውድድራት ድማ ትሽዓተ ናይ ሸቶ ቀረብ ገይሩ። ወዲ ጋንቱ ፈረንሳዊ ሪያን ቸርክ እውን ኣብ ቀዳመይቲ ናይ ውድድር ዓመቱ ኣብ ዘካየዶም 52 ግጥማት 10 ሸቶን 15 ድማ ናይ ሸቶ ቀረብን ብምክያድ እዩ ንሕጹይነት PFA በቒዑ። ኣብ መወዳእታ ዝርከብ ነዚ ሽልማት ክዕወተሉ ዝለዓለ ግምት ዝተዋህቦ ዝሓለፈ ወርሒ ንሽልማት ብሉጽ ተጻዋታይ ፕሪምየር ሊግን ብማሕበር ጸሓፍቲ ኩዕሶ እግሪ ዓዲ እንግሊዝ ንዝዕደሉ ክልተ ሽልማታት ዝዓተረ ብሩኖ ፈርናንደዝ እዩ። ብሩኖ ፈርናንደዝ ክለብ ዩናይትድ ናብቲ በኾይራትሉ ዝነበረት ሻምፒዮንስ ሊግ ኤውሮጳ ሳልሳይ ተርታ ሒዛ ዳግማይ ናብቲ ዓቢ ውድድር ክትምለስ ኣብ ርእሲ ልዑል ግደ ምጽዋቱ ኣብ ሓደ ናይ ውድድር ዓመት 21 ናይ ሸቶ ቀረባት ብምክያድ ነቲ ብቴሪ ሄንሪን ኬቨን ዴ ብሩነን ተታሒዙ ዝነበረ ክብረ ወሰን ናብ ናይ ብሕቱ ክቕይሮ ዝኸኣለ ናይዚ ግዜ ዝበለጸ ሃንዳሲ ማእከል ሜዳ ዓለምና እዩ። ብዘይካዚ ብሩኖ ፈርናንደዝ ትሽዓተ ናይ ሊግ ሸቶ ከመዝግብ ክኢሉ እዩ። ዝሓለፈ ዓመት ንሊቨርፑል ናብ ዓወት ፕሪምየር ሊግ ዝመርሓ ሞሓመድ ሳላሕ ንሽልማት PFA ዓቲርዎ ምንባሩ ኣይርሳዕን። ስነ ስርዓት ምዕዳል ሽልማት PFA 25 ነሓሰ ኣብ መበል 53 ዓመታዊ ምዕዳል ናይቲ ሽልማት ተዓዋቲኡ ከነጽር እዩ። እዚ ከምዚ ኢሉ እንከሎ ሽዱሽተ ተጻወቲ ድማ ንሽልማት ብሉጽ መንእሰይ PFA ተሓጽዮም። ሪያን ቸርክን ኒኮ ኦራይልን ካብ ማንቸስተር ሲቲ፣ ማክስ ዳውማን ካብ ኣርሰናል፣ ሪዮ ንጎሞዋ ካብ ሊቨርፑል ከምኡውን ኮቢ መይኑ ካብ ማንቸስተር ዩናይትድ እዮም። ናይ ክንፊ ተኸላኸላይ ማንቸስተር ሲቲ ኒኮ ኦራይሊ ዝሓለፈ ወርሒ ንሽልማት ብሉጽ መንእሰይ ተጻዋታይ ፕሪምየር ሊግ ከም ዝዓተረ ዝፍለጥ እዩ። ናብ ታሕተዋይ ዲቪዥን ካብ ምምላስ ኣብ ናይ መወዳእታ መዓልቲ ፕሪምየር ሊግ ኣብ ልዕሊ ኤቨርተን ድሕሪ ምዕዋታ ቀጻልነታ ኣብቲ ሊግ ዘረጋገጸት ቶተንሃም ነቲ ካብ ሊቨርፑል ዝተፋነወ ስኮትላንዳዊ ተኸላኸላይ ኣንዲ ሮበርትሰን ብነጻ ናብ ጻዕዳ ክፋል ሰሜን ለንደን ከም ዘግዓዘቶ ብወግዒ ኣፍሊጣ። ወዲ 32 ዓመት ኣንዲ ሮበርትሰን ካብ 1 ሓምለ ጀሚሩ ብወግዒ ኣባል ስፐርስ ክኸውን እዩ። ኣብ ወርሒ ጥሪ ናይዚ ዓመት ቶተንሃም ብቶማስ ፍራንክ ኣብ እትዕለመሉ ዝነበረት ግዜ ንሮበርትሰን ንምዕዳግ ምስ ሊቨርፑል ኣብ ስምምዕ በጺሓ እኳ እንተነበረት፣ ሊቨርፑል ኣብቲ ግዜ ነቲ ብልቓሕ ናብ ሮማ ልኢኻቶ ዝነበረት ኮስታስ ሲሚካስ ክትመልሶ ብዘይምኽኣላ፣ ንምሻጥ ሮበርትሰን ምስ ቶተንሃም ኣብ ስምምዕ በጺሓቶ ዝነበረት ጉዳይ ከም ዝሰረዘቶ ኣይርሳዕን። ኣብ 2017 ብመንገዲ ሁል ሲቲ ናብ ሊቨርፑል ዝተጸንበረ ሮበርትሰን ብማልያ ሬድስ 378 ግጥማት ከካይድ እንከሎ፣ ክልተ ዋንጫ ፕሪምየር ሊግ፣ ሻምፒዮንስ ሊግን ክልተ ሊግ ካፕን FA ካፕን ዓቲሩ እዩ። ብማልያ ሃገራዊት ጋንታ ስኮትላንድ 92 ግጥማት ኣካይዱ ዝርከብ ሮበርትሰን፣ ነታ ድሕሪ 98 ዓመተ ምህረት ንፈለማ ግዜ ናብ ዋንጫ ዓለም ሓሊፋ ዘላ ስኮትላንድ ብመዝነት ሓለቓ ጋንታ መሪሕዋ ክጻወት እዩ። እስጳኛዊ ናይ ክንፊ ኣጥቃዓይ ባርሴሎና ላሚን ያማል ብሉጽ ተጻዋታይ ላሊጋ ናይዚ ዓመት ብምዃን ንሽልማት በቒዑ። ባርሴሎና ናይ ዝሓለፈ ዓመት ክብራ ኣብ ዝዓቀበትሉ ናይ ውድድር ዓመት ያማል ኣብ 28 ናይ ሊግ ግጥማት 16 ሸቶ ከመዝግብ እንከሎ 11 ናይ ሸቶ ቀረብ ድማ ገይሩ። ያማል ነዚ ሽልማት ዝበቕዐ ነቲ 25 ናይ ሊግ ሸቶ ብምምዝጋብ ሽልማት ብሉጽ ኣመዝጋቢ ሸቶ ናይቲ ሊግ ንዝዓተረ ኬልያን ምባፐ፣ ንኣከፋፋሊ ሪያል ቤቲስ ፓብሎ ፎርናላስ፣ ንኣጥቃዓይ ቪያሪያል ኒኮላስ ፐፐን ንኣጥቃዓይ ማዮርካ ቪዳት ምሩይቅን በሊጹ እዩ። ያማል ምስቶም ኣባላት ናይቶም ዝተፈላለዩ ሽልማታት ናይዚ ዓመት ዝዓተሩ ኣባላት ጋንቱ ተጸንቢሩ ኣሎ። ኣሰልጣኒ ሃንስ ፍሊክ ብሉጽ ኣሰልጣኒ ላሊጋ ናይዚ ዓመት ኮይኑ ክሽለም እንከሎ፣ ሓላው ውድድራት ጆን ጋርሻ ድማ ኣብ ግጥም ኣንጻር ናይ ቅድም ክለቡ ስጳኞል ዘድሓና እትውቲ ፈተነ ዝበለጸት ምድሓን ናይዚ ዓመት ናይ ላሊጋ ብምዃን ተሸሊማ። ፕሬዚደንት ሪያል ማድሪድ ፍሎረንቲኖ ፔረዝ ጽባሕ ሰንበት ኣብ ዝካየድ ፕሬዚደንታዊ ምርጫ ምስ ዝዕወት 130 ሚልዮን ፓውንድ ወጻኢታት ብምግባር ንፈረንሳዊ ሚካኤል ኦሊሰ ካብ ባየር ሙኒክ ንምዕዳግ ክወፍር ምዃኑ ቴሌግራፍ ኣፍሊጣ። ፔረዝ ኣብቲ ዝገብሮ ዘሎ ናይ ምረጹኒ መደብ እንተ ደኣ ዳግማይ ንሪያል ማድሪድ ክመርሕ ተመሪጹ ብክብረ ወሰን መጠን ገንዘብ ሓደ ኣከፋፋሊ ወይ ኣጥቃዓይ ክዕድግ ምዃኑ ንደገፍቲ ማድሪድ መብጽዓ ኣትዩ ኣሎ። ፔረዝ ዋላ እኳ ንመን ከም ዝዕድግ ወግዓዊ እንተዘይገበረ፣ እቲ ብክብረ ወሰን መጠን ገንዘብ ክዕደግ ብማድሪድ ዝኽእል እዩ ዝበሃለሉ ዘሎ ግን እቲ ኣብዚ ናይ ውድድር ዓመት ድንቂ ብቕዓት ዘንጸባረቐ ማይክል ኦሊሰ እዩ። ቅድሚ ክልተ ዓመታት ካብ ክሪስታል ፓላስ ናብ ሙኒክ ካብ ዝጽንበር ድንቂ ብቕዓት ኣብ ምንጽብራቕ ዝርከብ ኦሊሰ፣ ኣብ ዝሓለፉ ክልተ ዓመታት ብማልያ ባየር ሙኒክ ኣብ ዘካየዶ 107 ግጥማት 42 ሸቶ ከመዝግብ እንከሎ፣ 47 ድማ ናይ ሸቶ ቀረባት ገይሩ። ማርኮ ሲልቫ ሓዲግዋ ናብ ቤኔፊካ ዝኸደ ፉልሃም፣ እቲ ስጳኛዊ ሓዲግዎ ንዝኸደ ቦታ ንምትካእ ንሰለስተ ቅድሚ ሕጂ ኣብቲ ሊግ ናይ ምስልጣን ተመክሮ ዘለዎምን ብክለባቶም ዝተሰናበቱ ኣሰልጠንቲ ብሕጹይነት ሒዛቶም ምህላዋ ቲምቶክ ሓቢራ። እዞም ንፉልሃም ንምዕላም ስሞም ኣብ ዝርዝር ሕጹያት ሰፊሮም ዝርከቡ ናይ ቅድም ዓላሚ ሊቨርፑል ኣርነ ስሎት፣ ናይ ቅድም ዓላሚ ማንቸስተር ዩናይትድ ሩበን ኣሞሪምን ናይ ቅድም ዓላሚ ቶተንሃም ቶማስ ፍራንክን እዮም። ፉልሃም ካብዞም ሰለስተ ኣሰልጠንቲ ሓደ ብቕዋምነት ዝመርሓ ኣሰልጣኒ ንምምራጽ ኣብዚ ሰሙን ቦርድ ናይታ ጋንታ ተኣኪቡ ኣብ ውሳነ ክበጽሕ እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም። ኦሌ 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 ኦሌ፣ ኤሪትሪያ ኤሪትሪያ። ኦሌ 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 ኦሌ፣ ኣለናልኪ ኤሪትሪያ። ቬርሲ።